ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 10 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሕክምና ዓይኒ ናይ ድሕረ ምረቓ ትምህርቲ ጀሚሩ። ኣብ ዞባ ደቡብ መደባት ምግራብን ምፍዋስ ማይ ኩዖታትን ንምድንፋዕ ዝሕግዝ ዓውዲ ዘተ ተቓኒዑ። ኤርትራውያን ነበርቲ ሱዳንን ኢትዮጵያን 8 መጋቢት ብሓበን ዘኪሮም። መንግስቲ ስዑዲ ዓረብ ኲናት ዩክሬን ብሰላም ክዓርፍ ናይ ሽምግልና ተራ ክጻወት ድልው ከም ዘሎ ኣፍሊጡ። መንግስቲ እስራኤል ኣብ ፍርዲ መስርሕ እታ ሃገር ለውጢ ክግበር ንዘቕረቦ እማመ ዝቃወም ሰልፊ ብዝሓየለ መልክዑ ቀጺሉ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝለዓለ መጠንቀቕታ ሕማቕ ኩነታት ኣየር ተኣዊጁ። ዝርዝራት ዜና። ኣቐዲሙ ሽዱሽተ ናይ ድሕረ ምረቓ መደባት ትምህርቲ ክህብ ዝጸንሐ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሕክምና ዓይኒ ናይ ድሕረ ምረቓ ትምህርቲ ጀሚሩ። ሎሚ ንዝተኻየደ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ንኡስ ዞባ ጎልጅ ሓረስቶት ብሓፈሻ፣ ኣብ ንግዳዊ ክረምታዊ ሕርሻ ዝነጥፉ ድማ ብፍላይ፣ ኣብ ኣገባብ መዓላ መሬትን መስርሕ ምኽፋል ግብርን ክኽተልዎ ንዝጸንሑ ኣገባብ ንምምሕያሽ ዝሕግዝ ዘተ ተኻይዱ። ኣብቲ ኣስታት 250 ሓረስቶት ዝተሳተፍዎ ኣኼባ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ንኡስ ዞባ ጎልጅ ሰፊሕ ንግዳዊ ክረምታዊ ሕርሻ ዝካየደሉ ክነሱ፣ ዛጊት ኣብ ኣጠቓቕማ መሬትን መስርሕ ምኽፋል ግብርን ቀረጽን ዝጸንሐ ኣሰራርሓ ልምዳዊ ምዃኑ ብምጥቃስ፣ ነዚ ብምምሕያሽ፣ ሓረስቶት ግብኣቶም ኣብ እዋኑ ዘማልእሉን ንዝውንንዎ መሬት ብግቡእ ዘልምዕሉን ኣገባብ ብምትእትታው፣ ብኽነት መሬትን ተደራራቢ ዕዳን ንምውጋድ ዝተጀመረ ስራሕ ተጻፊፉ ናብ ትግባረ ይእቶ ከም ዘሎ ኣረዲኡ። ኣምባሳደር ማሕሙድ ኣስዒቡ፣ ብሰንኪ እቲ ኣብ ኣተሓሕዛ ንግዳዊ ክረምታዊ ሕርሻ ክግበር ዝጸንሐ ሕድገት፣ መሬት ብኢደ ዋኒንካ ምሓዝ፣ ዓበይቲ ኣግራብ ምቑራጽን ዝግብኣካ ግብርን ቀረጽን ዘይምኽፋልን ሳዕሪሮም ምጽንሖም ብምግላጽ፣ ንምእራሙ ዕቱብ ስጉምቲ ከም ዝውሰድ ኣነጺሩ። ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቕ ብወገኑ፣ ኣብ ንግዲ ዝነጥፉ ዜጋታት ግብርን ቀረጽን ክኸፍሉ ግዴታ ምዃኑ ተገንዚቦም፣ ካብ እቶቶም ዝግብኦም ግብሪ ክኸፍሉን ናይ ሕርሻ ማሽነሪታት ብሕጋዊ ኣገባብ ክዕድጉን ብምትሕስሳብ፣ ውህሉል ግብሪ ትራክተራት ንዝበዝሑ ሓረስቶት ሃስያ ስለ ዝኾነ ኣረኣእያ ከም እተገብረሉ፣ ኣብ ቀጻሊ ግን ግብሪ ትራክተራት ኣብ ግዚኡ ብግቡእ ክእከብ ምዃኑ ኣነጺሩ። ተሳተፍቲ ድማ ስለቲ ዝተገብረሎም ሕድገት ድሕሪ ምምስጋን፣ ሰኣን ኣፍልጦ ግብኣቶም ካብ ምምላእ ከይርሕቁ ተመሳሳሊ ርክባት ክድፈኣሉ ተላብዮም። ኣብ ዞባ ደቡብ በዓል ስልጣን ኣግራብን እንስሳ ዘገዳምን ዝወደቦ ብግዜን ውጽኢትን ዝልካዕ መደባት ምግራብን ምፍዋስ ማይ ኩዕታትን ንምትግባር ዝሕግዝ ዓውደ ዘተ ብ7 መጋቢት ኣብ ከተማ ደቀምሓረ ተቓኒዑ። ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዝሓለፈ ዓመታት ዝተኻየደ ንጥፈታት ምግራብን ዕቃበን ግቡእ ክትትልን ክንክንን ስለ ዘይረኸበ ውጽኢት ዝተገብረሉ ውጽኢት ከም ዘይሃበ ኣብሪሁ። ንኣገዳስነት ምዕቃብን ምስሳንን ሃብቲ ገረብ እንስሳን ኣብ ቁጠባን ምምሕያሽ መነባብሮን ጠቒሱ ድማ መደባት ምግራብ ውጽኢቱ ኣብ ዝተናውሐ ግዜ ስለ ዝተጋህደ ቀጻልነት ዝተተኽለ ኣግራብ ንምውሓስ ግቡእ ምክትታል ክግበርን ውጽኢቱ ክግምገምን ከም ዝግባእ ኣገንዚቡ። ኣብቲ ዓውደ ዘተ ንጠንቅታትን ሳዕቤናትን ብርሰት ኣግራብ፣ ረብሓታት ምግራብን ዳግመ ምፍዋስ ማይ ኩዕታትን ከምኡ እውን ምክልኻል ሕዛእትታትን ረብሓታቱን ዝምልከት መብርሂ ብክኢላ ናይቲ ዓውዲ ክወሃብ ከሎ፣ ብደረጃ ዞባ ደቡብ ኣብ ውሽጢ 3 ዓመት ኣብ ዝተተግበረ መደባት ምግራብን ምክልኻል ሕዛእትታትን ተዘትዩ። ተሳተፍቲ ዝሰላሰል መደባት ምግራብ ውጽኢታዊ ክኸውን ምእንቲ ኣብ ህዝቢ ጎስጓሳት ክካየድን ተሓታትነት ብዘዕቢ ክስርሓሉን ኣብ ዘይሕጋዊ ብርሰትን ንግዲ ዕንጨይትን ፈሓምን ንዝተዋፈሩ ድማ ኣራሚ ስጉምትታት ክውሰድ ኣዘኻኺሮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ ምትካልን ምክንኻንን ገረብ ሓላፍነት ናይ ነፍሲ ወከፍ ምዃኑ ብምጥቃስ በብንኡስ ዞባኡ ክግረብን ክሕዛእን ዝምረጽ ከባቢታት ውጽኢት ምእንቲ ክህልዎ እቲ መደብ ብመጽናዕቲ ክድገፍ ኣተሓሳሲቡ። ኣብ መወዳእታ ኣዛዚ እዚ ማእከል ብርጋደር ጀነራል ተኽለ ክፍላይ ተርእዮ ብርሰት ንምውጋድን ናይ ምግራብ መደባት ንምዕዋትን ኣብ ዝግበር ጻዕሪ ተሳትፎን ውህደትን ናይ ኩለን ኣካላት መንግስትን ግንባርን ወሳኒ ምዃኑ ብምግላጽ ኣብ ዝመጽእ ክራማት ሰፊሕ ናይ ምግራብን ምፍዋስ ማይ ኩዕታትን ንጥፈታት ክካየድ ስለ ዝኾነ ኩለን ኣካላት ምድላዋተን ከጻፍፋ ጸዊዑ። 8 መጋቢት ብደረጃ ዞባ ደቡብ ኣብ ከተማ ሰገነይቲ ብልዑል ማዕርግ ተዘኪራ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ኣብ ዞባ ደቡብ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ኣብ ከተማ ሰገነይቲ ብልዑል ማዕርግ ተዘኪራ። ኣብቲ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ዝርከቦም ሰበስልጣን መንግስትን ወከልቲ ህዝብን ዝተረኽብሉ ጽምብል፣ ኣደ መንበር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ፣ ንዝሓለፈ ጉዕዞና ዕዉትን ውሑስን ዝገብሮ ዘይንደል ጽንዓትና ጥራይ ዘይኮነ፣ ዘይሕለል ናይ ስራሕን ጻዕርን መንፈስና እውን እዩ ድሕሪ ምባል፣ ሃገራዊ መደባት ልምዓትን ህንጸትን በዚ ክብርታት እዚ ተግባራውነቱ ንምርግጋጽ ክስራሕ ጸዊዓ። ኣብ መዳይ ትምህርቲ ተበጺሑ ዘሎ ኣተባባዒ ሱታፌን ብቕዓትን ደቂ ኣንስትዮ በቲ ሓደ፣ ኣብ ምውጋድ ድሑርን ጎዳእን ልምድታት ተጨቢጡ ዘሎ ዓወታት ድማ በቲ ካልእ ዝያዳ ሓላፍነት ዘሰክም ምዃኑ ድማ ገሊጻ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ኣድማዒ ተራ ደቂ ኣንስትዮ ኣብ ሃገራውን ማሕበራውን ዕማማት ንኽዓቢ፣ ከምኡውን ሱታፌአን ኣብ መኣዲ ትምህርቲ፣ ሞያዊ ስልጠናታት፣ ካልእ መዳያትን ንኽዓዝዝ ዝምልከተን ኣካላት መንግስትን ግንባርን ዓቢ ቆላሕታ ሂበን ክነጥፋሉ ኣተሓሳሲቡ። ኣብቲ ኣጋጣሚ ናይ ደገፍ ቃል ዘስምዑ ኣካላት፣ ብንቕሓትን ግብራዊ ስራሕን ዝተረጋገጸ ማዕርነት ደቂ ኣንስትዮ ኤርትራ ሃገራዊ ሓበንን ኩርዓትን ከም ዝኾነ ገሊጾም። ኣብቲ ጽምብል ኣብ ዝሓለፈ ቀዳማይ ሰሚስተር ልዑል ነጥቢ ዘመዝገባ ኣብነታውያን ተምሃሮ 11 ክፍሊ ክሽለማ እንከለዋ፣ ጉጅለ ባህሊ እዚ ማእከል ድማ ንቅያን ኣበርክቶን ኤርትራዊት ጓል ኣንስተይቲ ዘንጸባርቕ መደባት ኣቕሪባ። እዚ ከምዚ ኢሉ እንከሎ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ሱዳን፣ ኢትዮጵያን ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ ንቅያን ኣበርክቶን ኤርትራውያን ደቂ ኣንስትዮ ብዝገልጽ መሰናድኦታት ብድምቀት ተዘኪራ። ከካብ ቦትኡ ንዝበጽሓና ሓበሬታ ንግስቲ ኣዜብ ብርሃነ ክተቕርቦ እያ። ኤርትራውያን ተቐማጦ ሱዳን ኣብ ካርቱም ኣብ ዝወደብዎ ስነ ስርዓት፣ ኣምባሳደር ዒሳ ኣሕመድ ዒሳ ኣብ ዘስምዖ መልእኽቲ፣ ምርግጋጽ ምዕሩይ ዕድላት ንኹሎም ዜጋታት ብኣውርኡ ድማ ምርግጋጽ መሰላትን ማዕርነት ናይተን ፍርቂ ሕብረተሰብ ዘቑማ ደቂ ኣንስትዮ ካብ ቀንዲ ሃገራዊ ዕላማታት መንግስቲ ኤርትራ ከም ዝኾነ ብምጥቃስ፣ ተተግባሪ መደባት ብምሕንጻጽ ብዕቱብ ከም እተሰርሓሉን ውጽኢቱ ኣቃሊልካ ዝረአ ከም ዘይኮነን ኣገንዚቡ። ኣብ ማሕበር ምሕዝነት ኤርትራን ሱዳን ሓላፊት ጉዳይ ደቂ ኣንስትዮ ኣሰይዳ ሻይዛ ዓባት ኣብ ዘስምዓቶ ናይ ደገፍ ቃል፣ ኤርትራውያን ደቂ ኣንስትዮ ኣብ ምርግጋጽ መሰላትን ሃገራዊ ናጽነትን ንዝገበርኦ ኣበርክቶ ዘለዎ ኣድናቖት ብምግላጽ ዮሃና ኢላ። እቲ መደብ ጉጅለ ባህሊ ዋርሳ ብዘቕረበቶ መሰናድኦ ደሚቑ ነይሩ። ብተመሳሳሊ ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ናብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣብ ዝወደቦ ተመሳሳሊ መደብ ንትርጉም 8 መጋቢት ንኤርትራውያን ደቂ ኣንስትዮን ፍሉይነት ናይ ሎሚ ዓመት ጽምብልን ዝምልከት መደረ ኣቕሪቡ። ብተወሳኺ ጽንዓት፣ ተወፋይነት፣ ዓያይነት፣ ሓድነት፣ ማሕበራዊ ስኒትን ጾታዊ ማዕርነትን ዝሕላገቱ ክብርታትና ናብ ንኣሽቱ ወለዶታት ንኽሰጋገር ዝካየድ ጻዕሪ ብዝሓየለ ክቕጽል ናይ ነፍሲ ወከፍ ዜጋ ኣበርክቶ ኣገዳሲ ምዃኑ ተገሊጹ። እቲ ጽምብል ንኽብሪ፣ ኣበርክቶን ቃልስን ደቂ ኣንስትዮ ኤርትራ ብዘንጸባርቕ መደባት ማዕሪጉ ነይሩ። ኣብ ከተማ ከረን ካብ እንስሳ ናብ ሰብ ኣብ ዝመሓላለፉ ሕማማት ብሓፈሻ ሕማም ብሩሴላ ድማ ብፍላይ ዘተኮረ ጥዕናዊ ኣስተምህሮ ብ7 መጋቢት ንሰራሕተኛታት መንግስቲ ተዋሂቡ። ዕላማ እቲ ኣስተምህሮ ኣብ ሳዕቤንን ሓደገኛነትን ናይቲ ሕማም ዘሎ ኣፍልጦ ክብ ብምባል ኣብ ኣመጋግባ ውፅኢት እንስሳታት ዕቱብ ጥንቃቐ ንኽግበር ምዃኑ እቲ ኣስተምህሮ ዝሃበ ኣብ ጨንፈር ሚኒስትሪ ጥዕና ሓላፊ ውጥን ጥዕናን ምክትታል ለበዳዊ ሕማማትን ኣቶ ጸጋይ ተኸስተ ሓቢሩ። ተርእዮ ሕማም ብሩሴላ ይውስኽ ከም ዘሎ ዝጠቐሰ ኣቶ ጸጋይ፣ ሓረስቶት ጥዕና ጥሪቶም ብግቡእ ክከታተሉ ብምዝኽኻር፣ ዝኾነ ሕማም ምስ ዝረአ ተቐላጢፍካ ናብ ሕክምና ምውሳድን ንዝምልከቶ ኣካል እዋናዊ ሓበሬታ ምሃብን ኣብ ምግታእ ናይቲ ሕማም ኣገዳሲ ተራ ከም ዘለዎ ኣገንዚቡ። ሕማም ብሩሴላ ካብ ወዲ ሰብ ከም ድኻም ልቢ፣ ረኽሲ ኩሊት፣ ሳምቡእን ስርዓት ሽንትን ከምኡውን ሕበጥ መለጋግቦታትን ምንጻል ጥንስን ከም ዘጠቓልል ሳዕቤናት ከም ዘለዎ ክኢላታት ይገልጹ። ኣቶ ጸጋይ ኣብ መወዳእታ፣ ሕማም ብሩሴላ ንምውጋድ ኩሉ ኣካላት መንግስቲ ብሓፈሻ፣ ሚኒስትሪታት ትምህርትን ጥዕናን ከምኡውን ሃገራውያን ማሕበራት፣ መራሕቲ ሃይማኖትን ዓበይቲ ዓድን ተዋሂዶም ክሰርሕሉ ኣዘኻኺሩ። ተሳተፍቲ ብወገኖም፣ ጸባ ኣብ ክንዲ ኣብ ጎደናታት ውሕስነቱ ኣብ ዝተረጋገጸ ቦታ ክሽየጠሉ መንገዲ ክናደ፣ ጸባን ውጽኢቱን ከይፈልሐ ዝጥቀሙ ዜጋታት ድማ ንቕሓቶም ዘዕብይሉ ኩነታት ክጣጣሕን ዝብሉ ርእይቶታት ኣቕሪቦም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ስዑዲ ዓረብ ኲናት ዩክሬን ብዲፕሎማስያዊ ዘተ መኸተምታ ክረክብ ብመንጎኝነት ክሽምግል ድልው ከም ዘሎ ኣፍሊጡ። መንግስቲ ስዑዲ ዓረብ ነዚ ተበግሶ ከም ዝወስድ ዝሓበረ ሚኒስተር ጉዳያት ወጻኢ እታ ሃገር ኣሚር ፈይሰል ቢን ፈርሓን ትማሊ 9 መጋቢት ኣብ ከተማ ሞስኮ ምስ ሩስያዊ መዘንኡ ሰርጌ ላቭሮቭ ኣብ ዘካየዶ ርክብ እዩ። እቲ ድሮ ዓመቱ ኣቑጺሩ ዘሎ ኲናት ዩክሬን እናኸረረ ይመጽእ ከም ዘሎ ዝተጠቕሰ እቲ ላዕለዋይ ዲፕሎማሰኛ ስዑድያ፣ ህንጸት ምቁራጽ ተኹሲ ክግበር ናይ ዘተ መድረኽ ክኽፈትን ጸዊዑ። ስዑድያ ኣብ መንጎ ክልቲኡ ወገን ናይ ምሩኻት ምልውዋጥ ክግበር ብንጥፈት ክትዋሳእ ምጽናሓ ዝጠቐሰ ሚኒስተር ፈርሓን፣ ዞባውን ኣህጉራውን ጸጥታን ርግኣትን ንምርግጋጽ እጃማ ክተበርክት ድልውቲ ምዃና ሓቢሩ። ንተራ ስዑድያ ዘመጎሰ ሚስተር ላቭሮቭ ብወገኑ፣ ሃገሩ ብስዑድያ ንዝቐረበ ጻውዒት ንምትግባር ዘለዋ ቅርቡነት እኳ እንተረጋገጸ፣ ብወገን ዩክሬን ኣብ ጎድና ተሰሊፉ ዘሎ ኪዳን ሰሜን ኣትላንቲክ ኔቶን ድልውነት ከም ዘየለ ወቒሱ። እዚ ከምዚ ኢሉ እንከሎ፣ ኣብቲ ርክብ ርግኣት ኣህጉራዊ ዕዳጋ ነዳዲ ንምርግጋጽ፣ ተግባራውነት ናይቲ ብኣባላት ውድብ ኣፍረይቲ ነዳዲ ሃገራት ማለት ኦፔክን ዘይኣባላት ውድብ ዝኾና ኣፍረይቲ ነዳድን ዝተበጽሐ ስምምዓት ንምዕዋት፣ ክልቲአን ሃገራት ብሓባር ክሰርሓ ከም እተረዳድኡ ተሓቢሩ። ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዝወሰንኦ እገዳ፣ ሩስያ ከም መልሰ ግብሪ ናብ ተጻባእቲ እትብለን ሃገራት እትገብሮ ዝነበረት ሰደድ ነዳድን ባህርያዊ ጋዝን ከም ዘቋረጸቶ ይፍለጥ። ብቀዳማይ ሚኒስተር ቤንያሚን ነታንያሁን ዝምራሕ ልፍንታዊ መንግስቲ እስራኤል ኣብ ፍርዳዊ መስርሕ እታ ሃገር ለውጢ ክግበር ንዘቕረቦ እማመ ዝቃወም ሰፊሕ ሰላማዊ ሰልፊ ትማሊ 9 መጋቢት ቀጺሉ ከም ዝወዓለ ተቓሊሑ። ቀዳማይ ሚኒስተር ኔታንያሁ ናብ ኢጣልያ ክገብሮ ዝወጠነ መገሻ ንምስንኻል ዝወጠኑ ሰልፈኛታት ናብ ኣህጉራዊ መዓርፎ ነፈርቲ ከተማ ቴል ኣቪቭ ዘምርሕ ቀንዲ መስመር መጓዓዝያ ከም ዝዓጸዉ ድማ ተሓቢሩ። ኣብ ቀንዲ ጎደናታት ቴል ኣቪቭ እውን ተመሳሳሊ ሰልፍታት ብምክያዱ ንጥፈታት እታ ከተማ ተሰናኺሉ ከም ዝወዓለ ተሓቢሩ። ቀዳማይ ሚኒስተር ኔታንያሁ ኣውጺእዎ ዘሎ መደብ ንፖለቲካውን ቁጠባውን ኩነታት እስራኤል ብኣሉታ ዝጸሉ ምዃኑ ዝጠቐሱ ሰልፈኛታት፣ እቲ እማመ ክሳብ ዘይተላዕለ ከም ዝቕጽልዎ እዮም ዝገልጹ ዘለዉ። በዚ ድማ ኣብታ ሃገር ከቢድ ፖለቲካዊ ምትፍናን ተፈጢሩ ከም ዘሎ እዩ ዝግለጽ። ቀዳማይ ሚኒስተር ኔታንያሁ ኣብታ ሃገር ኣቐዲሞም ካብ ዝተመስረቱ ልፍንታዊ መንግስታት ዝበዝሐ ቁጽሪ ዓቃባዊ ሰልፍታት ዝሓዘ መንግስቲ መስሪቱ ከም ዘሎ እዩ ዝግለጽ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ሳዕቤናት ናይቲ ኣብ ዝመጽእ መዓልትታት ክኽሰት ከም ዝኽእል ዝተኣመተ ብርቱዕ ዝናብ ዝዓብለሎ ሕማቕ ኩነታት ኣየርን ወርጭን ንምውጋድ ኣብ ሰፊሕ ክፋል እቲ ክፍላት ሃገር ዝለዓለ ናይ ባህርያዊ ሓደጋ መጠንቀቕታ ተኣዊጁ። ሰብ መዚ ሲቪላዊ ድሕነት ኣብ ዘውጽእዎ መግለጺ፣ ኣብ 21 ምምሕዳራት ከባቢ ሓደጋታት ዕልቕልቕ ክኽሰት ከም ዝኽእል ዝሕብር ትንቢት ኩነታት ኣየር ከም ዘሎ ገሊጾም። ኣብ በረኽቲ ከባቢታት ብርቱዕ ወርጪ ዝዓብለሎ ኩነታት ኣየር ተኸሲቱ ከም ዘሎ ዝጠቐሱ ጸብጻባት፣ ብሰንኩ ሓያሎ ዓድታትን ቁሸታትን ተኸርዲነን ከም ዘለዋ የረድኡ። ክፍለ ሃገር ካሊፎርኒያ ኣብ እትርከቦ ሰፊሕ ክፋል ኣሜሪካ፣ ብርቱዕ ወርጪ፣ ዝናብን ህቦብላን ዝዓብለሎ ሕማቕ ኩነታት ኣየር ብተኸታታሊ ክኽሰት ምጽንሑ ጸብጻባት ይሕብሩ። ኣብቲ ክፍለ ሃገር ጥራይ ምስቲ ተኸታታሊ ሕማቕ ኩነታት ኣየር ብዝተኣሳሰር ብውሕዱ 20 ሰባት ከም ዝሞቱ እዮም ጸብጻባት ጥዕና ዘመልክቱ። ዕጡቕ ጉጅለ ADF ብ8 መጋቢት ኣብ ሰሜናዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዝፈጸሞ መጥቃዕትታት ብውሕዱ 40 በርጌስ ከም እተቐትሉ ማዕከናት ዜና ኣቃሊሐን። በቲ ብስሕለትን ብረትን ዝተፈጸመ መጥቃዕቲ ሓያሎ ኣካላዊ ጉድኣት ከም ዝወረዶም ዝጠቐሱ ሰብ መዚ፣ ብርክት ዝበለ ኣባይቲ ከም እተቓጸለ እውን ሓቢሮም። እቲ ካብ መፋርቕ 1990ታት ኣብ ምብራቓዊ ዞባ ሰሜናዊ ኪቩ ዝንቀሳቐስ ሽበራዊ ጉጅለ ተመሳሳሊ መጥቃዕትታት ክፍጽም ምጽንሑ ይፍለጥ። ኣዘዝቲ ሰራዊት ዲሞክራሲያዊት ሪፓብሊክ ኮንጎ ነቲ መጥቃዕቲ ብምኹናን ኣንጻርቲ ጉጅለ ዝካየድ ስርሒት ከሕይል ምዃኑ ገሊጾም። እቲ ዕጡቕ ጉጅለ ኣብ 2021 ኣብ ኡጋንዳ ተመሳሳሊ መጥቃዕቲ ድሕሪ ምፍጻሙ፣ ሰራዊት ክልቲኤን ሃገራት ኣብ ዞባታት ሰሜን ኪቩን ኢቱሪን ሓባራዊ ወተሃደራዊ ወፍሪ እኳ እንተበገሰ፣ ዛጊት ዝተረኽበ ዓወት ከም ዘየለ ይግለጽ። ኣሜሪካ ሰላምን ጸጥታን ሄይቲ ዘሪጎም ንዘለዉ ጉጅለታት ገበነኛታት ትገብሮ ዘላ ቀረብ ኣጽዋር ክተቋርጾ ተጣበቕቲ ሰብኣዊ መሰላት እታ ሃገር ጸዊዖም። ኣብ ሄይቲ ዝፈሪ ብረት ከም ዘየለ ዝጠቐሱ እቶም ተጣበቕቲ፣ እቶም ገበነኛታት ግን ስራሓት ኣሜሪካ ዝኾነ ብረት ዓጢቖም ከም ዘለዉ፣ እዚ ድማ ሽግር ህዝቦም ዘብእስ ዘሎ ምዃኑ ገሊጾም። ኣብዚ እዋን ርእሰ ከተማ ፖርት ኦ ፕሪንስ ኣብ ትሕቲ ሙሉእ ቁጽጽር ጉጅለታት ገበነኛታት ከም እትርከብ፣ ልዕሊ 60 ሚእታዊት ካብቲ ሃገር እውን ኣብ ትሕቲኦም ከም ዘሎ እዩ ዝሕበር። ኣብ ሄይቲ ዕለታዊ ብገምጋም ኣርባዕተ ሰባት ከም ዝቕተሉ፣ 15 መባድልቲ ንምሕታት ከም ዝጭወዩ፣ ሸውዓተ ደቂ ኣንስትዮ ድማ ኣደዳ ዓመጽ ከም ዝኾና እዮም ጸብጻባት ሕቡራት ሃገራት ዘነጽሩ። ሕማም መንሽሮ ኣብ ዝመጽእ 30 ዓመታት ኣብ ኣህጉራዊ ቁጠባ ናይ ልዕሊ 25 ትሪልዮን ዶላር ክሳራ ከስዕብ ከም ዝኽእል ሓድሽ መጽናዕቲ ኣሚቱ። እቲ መጽናዕታዊ ጸብጻብ ኣብ 204 ሃገራት ንዝምዝገብ ዘሎ ተርእዮ ሕማም መንሽሮን ቁጠባዊ ክሳራታቱን ብሓፈሻ፣ ሕክምናዊ ውጽኢታት፣ ብኩራት ካብ ስራሕ ንምፍዋሱ ዝግበር ወጻኢታትን ካልእ ረቋሒታትን ብምግምጋም እዩ ተኻይዱ። መንሽሮ ጡብን ክሳድ ማህጸንን ኣብ ምምዕባል ኣብ ዝርከባ ሃገራት፣ መንሽሮ ሳንቡእ ድማ ኣብ ምዕቡላት ሃገራት እቲ ዝለዓለ ቁጠባዊ ክሳራ ዘስዕብ ከም ዝኸውን ተኣሚቱ ኣሎ። ነዚ ንምውጋድ መንግስታት ወልፊ ትምባኾን ኣልኮላዊ መስተን ዘወግድ ተሪር ፖሊሲታት ከተኣታትዉ፣ ጥዕና ሕብረተሰብ ንምሕላው ድማ ንጥፈታት ስፖርትን ጥዑይ ኣመጋግባን ዘተባብዕ ስጉምትታት ክወስዱ ነቲ መጽናዕቲ ዘካየዱ ክኢላታት ጸዊዖም። ሓፈሻዊ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኮሌጅ ሕክምናን ስነ ፍልጠት ጥዕናን ኦረታ ብሕክምና ዓይኒ ናይ ድሕረ ምረቓ ትምህርቲ ጀሚሩ። ኣብ ዞባ ደቡብ መደባት ምግራብን ምፍዋስ ማይ ኩዕታትን ንምድንፋዕ ዝሕግዝ ዓውደ ዘተ ተቓኒዑ። ኤርትራውያን ነበርቲ ሱዳንን ኢትዮጵያን 8 መጋቢት ብሓበን ዘኪሮም። መንግስቲ ስዑዲ ዓረብ ኲናት ዩክሬን ብሰላም ክዓርፍ ናይ ሽምግልና ተራ ክጻወት ድሉው ከም ዘሎ ኣፍሊጡ። መንግስቲ እስራኤል ኣብ ፍርዳዊ መስርሕ እታ ሃገር ለውጢ ክግበር ንዘቕረቦ እማመ ዝቃወም ሰልፊ ብዝሓየለ መልክዕ ቀጺሉ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝለዓለ መጠንቀቕታ ሕማቕ ኩነታት ኣየር ተኣዊጁ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።